ሰላም ሰላም፣ ሃመይ ኢኻትኩም ናይ ቃንጪ ሓቂ ዩቱብ ቻናል ተኸታተልቲ? ለማዓልቲ ምስ ሓደ ዓርከ ዝኾነ ቃለ መጠይቕ ክገብረሉ እየ። ዝኾነ ሓሙሽተ ቃላት ንኣርዛው ክጥይቆ እየ። ብናይ ውጅርና ቋንቋ ክጥይቆ ኣና፣ እሱ ብናይ ባዕሉ ቋንቋ ማለት እዩ። ስለዚ እንድሕ መልስለ ላይክ ሽልሞ እየ። እንድሕ ዘይመለሰ ግን ምን ነገር ኣይሆይ። ጨለ። ሰላም ዶ ፍተው? ሰላም ዶ? ከመይ ኢኻ? ኣለና መስገን። ደሓን ዲኻ? ጽቡቕ። ከመይ ጥዕና? ኣለኹ ደሓን። ጨለ፣ ናይ ውጅርና ቋንቋ ትሰምዕ ዶ? ሓደ ሓደ እዩ። ጨለ፣ ኩሉ ትግርኛ? እዎ፣ ትግርኛ እዩ ግን ይኸብደኒ እዩ ምስማዕ እምበር እዎ። ጨለ፣ ኣይደል። ቀዳመይቲ። ምን እዩ? ኣይትፈልጣይ? ትሰምዖ ኣይትፈልጥ እዚ ቃል እዚ? ኣይፈልጦ። ጨለ፣ ወይ ማለት እዩ። ወይ። ኦኬ። እሺ። ጨለ፣ ካልኣይቲ። ኣገና። እስከ ሙሉእ ሓሳባት ኢኻ ንገረኒ። ጨለ፣ ክልተ ኣገና። ግራት? ኣይኮነ፣ ኣይኮነ፣ ኣይኮነ። ክልና ኣገና ዳ ቤተ ክርስቲያን ክኾነ ይኽእል። እቲ ሙሉእ ሓሳብ እኮ እዩ፣ ኣይፈልጦን። ኣይኮነ። ኣገና ማለት ንስኹም እንታይ ትብልዎ? ደገ። ደገ ኢኹም ትብልዎ ንስኹም። ማለት ብወጀርና ተኾንሎ ኣገና። ሓደ። ኦኬ። ጨለ፣ ሳልሰይቲ ኣና። ኣነ ዶ ይኾን? ኣው። ሽሮይ። ብወልቃይት ተመሳሳሊ እዩ። ኣሃ፣ ብወልቃይት ኣና ይበሃል። ኣና ይበሃል? ኦ፣ ብጣዕሚ ደስ በሃሊ። ስለዚ ኣና ማለት ብወልቃይት ለ ኣነ፣ ከም ብዚ ብኻልእ ከባቢ ኣነ ዝብልዎ ማለት እዩ። ብሕና ብወጀራት ኣና፣ ብራያ ኣና፣ ብወልቃይት ኣና ኮንሎ ማለት እዩ። ዋ፣ ብጣዕሚ ደስ በሃሊ። ኣና ይፈልጦ ይጸንሐ እዚ። ያለ። ጽቡቕ። ቶ ትብላኻ። እዚኣ እኳ ፈልጣ ይመስለኒ። እንታይ ትብል ኣለኻ ንበል? ኦ! እንታይ ትብል ኣለኻ? ብግምት ፈሊጥካዮ። ማለት በቃ እታ ቱስ ትብል ኣለኻ፣ ትብል ኣለኻ፣ እንታይ እሞ ክትኮን ትኽእል በቃ? እንታይ ትብል ኣለኻ እያ ትኾን። እዛ ትብል ኣለኻ ፈልጥካያ ማለት እዩ። ምሳ ግዜያት እዩ። ስለዚ ቶ ትብላኻ፣ እንታይ ትብላኻ ንምዃን። ኦኬ፣ ገምትካ ማለት እዩ። ዋ፣ ብጣዕሚ ደስ በሃሊ። ክልተ ግን ሃናኻ። ጨለ፣ ናይ መጨረሻ። ዳዩ ዓድኻ። እዚኦም ብግምት ዓድኻ ስለ ዝበልካኒ ኣበይ ትኾን ትኽእል? ኣበይ ዓድኻ ትኾን ትኽእል? ስለዚ ደኣይ ማለት ኣበይ? እዎ፣ ማለት እዩ። ብግምት ግን። ዓድኻ ተልካኒስ እንታይ እሞ ኣበይ ክኾን ዝኽእል ደኣይ ደኣ እሞ ካልእ እንታይ እሞ ክኾን እዩ? ስለዚ ዓድኻ ትፈቱ ዶ ክኾን ኣይኽእል? ደኣይ ሓፂራ እያ። ደኣይስ ሓፂራ። ደኣይ ዓድኻ ኣበይ እያ ትኾን ትኽእል? ትኽክል። ደኣይ ዓድኻ ማለት ኣበይ ገዛኻ ወይ ኣበይ ዓድኻ ማለት እዩ። ዋ፣ ጽቡቕ። ስለዚ ካብ ሓሙሽተ ሰለስተ ግን ሃናኻ። ጽቡቕ። ኣነ እውን ክሓተካ ዶ ይኽእል ድየ? ናይ ወልቃይት? ይከኣል። ተመሊስካ ምናልባት። ይከኣል። ሕራይ። መኾስ እንታይ ማለት እዩ ይመስለካ? መኾስ? መሳርሒ ማለት፣ እወ፣ መሳርሒ። ጨለ፣ መኾስ መሳርሒ እንተኾኑ፣ ጎጀሞ ዶ? ጎጀሞ፣ ገዘሞ እዩ ዝበሃል ብወልቃይት። ገዘሞ። ጨለ። እሺ፣ ትረኣኒ? መኾስ። መኾስ። መኾስ፣ በትሪ መንሺ። መሕበር ጸጉሪ። ትዝላ ትዝላ ጸጉሪ። ዋኻ፣ ነጊረካ ነይረ። ዋ፣ በቃ እሞ ዜሮ ኢኻ ዘለኻ፣ እሺ፣ ቀጽል። የለ፣ ቀጽል። ሕራይ። ሳርቄን እንታይ ማለት ይመስለካ? ሳርቄን? ሕዚ ብትግርኛ ብኻልእ ከባቢ ይበሃል ዶ ኣይበሃል? ኣይ፣ ኣይሰማዕኹን። ኣብዛ ዓዲ፣ ኣብ ማእኸል ትግራይ ኣይሰማዕኹን። ኣብ ወልቃይት እየ ዝፈልጥ ኣለኻ። ሳርቄን? ሳርቄን። ሳርቄን። መሳርሒ ዶ እዚ? ኣይኮነን። ቀረ ኮነ ይኾን ማለት እዩ። ሳርቄን ማለት ጽጋበኛ ብዕራይ። ቆንጆ ቆልዓ። ኣይ በቃ፣ ካብ ክልተ ላዕሊ ሳርቄን ማለት መቕዘፍቲ ማለት እዩ። ወልቃይት፣ እሺ። ብደጉ ማለት ኸ? ብደጉ። ኣብ ሙሉእ ሓሳብ ኣእትዮ ክነግረካ ክእል እየ። በቃ እሺ፣ እሺ፣ ሞክር። ብደጉ ኣሰማዓካ እንዳለኹ። ብገናኡ። እስቲ ድገመለ። ብደጉ ኣሰማዓካ እንዳለኹ እኮ። ብደጉ። ብግልፂ። ብቀረባ። ይመሳሰል እዩ፣ በርግጥ ይመሳሰል እዩ፣ ግን እንታይ ማለት ብደጉ ማለት ወይ ድማ ካልእ ኣካቲት የሆነላት። ኣካቲት እያ ሰማዕኩ። ብደንብ ኣይሰማዕኩካ። ኣጥዕየ ኣይሰማዕኩካ። ጠቕሊለ ማለት እዩ። ጭራሽ ማለት እዩ። ጠቕሊለ፣ እወ። ኦኬ። እሺ፣ ካልእ ንእሽቶ ሞክረ ካዞ። እዎ፣ ካልእ ኻ ሓተካ። የለ። ጎባን። ጎባን። ብራዮ፣ ብራዮ ማለት እዩ። ብራዮ ብወጀራት ክፈልፈሉ። ጎባን ማለት ጸራርካ ናትካ ማለት እዩ። ብፍላይ ብሰበይቲ እንደኾነ ብፍላይ። ብሰበይቲ ጎባን። እዎ፣ ማለት ዲ ጸራረካ ሰብ። ኣይኮነ፣ ብወልቃይት ከዓ ጎባን ማለት ሓንቲ ሰበይቲ፣ ሰብኣያ ዝተመርዐተላ ሰበይቲ፣ እታ ሰበይቲ ጎባን እያ። እዎ፣ እዎ፣ ሃም እኮ እዩ ማለት፣ ሕዚ ንኣብነት፣ እሳ ዝኾነ ቆልዓ ትፈቱ ሃዋርያ፣ ሓንቲ ቆልዓ ንኣብነት፣ ኣነ ብጎድኒ ሕጂ ጅግና ኾነ፣ ጎባን ክበሃል ከለና። ያው ጸራሪ ናይኻ ንስኻ ትፈትዮ፣ ሓደ ስም ተወሲድልካ ሲ፣ ያው ጎባን እዩ። ባሙንታ እዩ ዘብሮ። ጽቡቕ። ልርዳእኒ። ሞጭር ኸ? ሞጭር። ሞጭር? ዋይ። የስ! መጨር ይኾን? መጨር። ኣይኮነ። መጨር ኽታይ ወደ? መጨር። ኣታ ሰው ቃላት ዘንኮ። መጨር ማለት ና ኸዚ ማሽላ ታኽድላኻ፣ ድኾነ እንትን ይለካ። ለሳሒ ነገር ኣዎ፣ ማለት እዩ። መጨር ይበሃል። ናይስ። ሞጭር ማለት ሓደ ወልቀታይ ሞጭር ተይልካ በርትዕ ማለት እዩ። ሞጭር። ሞጭር ካ ተማሃር ተይልካ በርትዕ ካ ተማሃር ይብለካ። ሞጭር ሃፍቲ ዓርኪ። ሞጭር ኣለካ። ጽቡቕ። ናይ መወዳእታ በል ሓንቲ ቃል ክሓተካ። ጨለ። ውራራ። ውራራ። በላ። ውራራ ድመሲልካ? ብግምት በቃ። ውራራ። ውራራ። ውራራ፣ ውራራ። ኣይ፣ ውራራማ ዘንጊ በትሪ። ኣብ ሙሉእ ሓሳብ ዶ ተኽነግረካ? ያ፣ እሺ፣ ሓሙሽተ ምንከ። እዛ እንጀራ እዚኣስ ብጣዕሚ እያ ንእሽተይ፣ ግን ንውራራ ትኾን እያ። ቁርሲ። ድሓደ ግዜ ትኾና። ሓንቲ ሻዕ ትኾና። ኣይኮነን። ህይወት መሕደሪት ማለት እያ። ትንፋስ ግን ዘይተፅግብ ግን ህይወት መሕደሪት፣ ኦኬ። ትንፋስ መሕደሪት ዕዋን፣ ትበሃል። ዕዋን፣ ውራራ፣ ዕዋን፣ ውራራ ዕዋን። ማለት። ቦነስ፣ እሺ፣ ውራራ። ቦነስ። ኣሃ፣ እዛ ጣይታ ድያ ውራራ ትበሃል? ኖ፣ ኖ። እንጀራ ዝበልኩ እኮ ዝብላዕ ነገር ዳቦ ዋላ ክኾን ይኽእል። ንእሽተን እያ ብጣዕሚ ትበልዓ ኣይተፅግበካን። ግን ቆሪሳ። ህይወት መሕደሪት ትኾነካ ኦኬ፣ ማለት እዩ። ቻለ፣ እስቲ ድያ ደር ሓተካ። ሕዚ ጣይታ፣ ሙሉእ ጣይታ ደይኮነት፣ ግን ንእሽተይ። ኣገ መጠረሻ ንኣብነት ስለኾነ እቲ ልጥ ትፈልጥ ኸበር? ሕዚ ልጥ እኒኦ ወረ፣ ልጥስ ኣብ መጎጎ ይጋግር እሞ፣ ካብኡ ይቀርየን፣ ነጋገራ፣ ነጋገራስ ንእሽተን ይቀርየን ልጥ እሞ፣ እዎ። ንእሽተን ስእለን ኣብ መጎጎስ ኣብ ማእኸል ንእሽተን ይገብራ። እዎ። እንታይ ትበሃል እሳ ካብኡ? ጭልኻ ኮነትን? እ? ጭልኻ። እንድዕ ብናይኹም እንታይ እያ ትበሃል? እስኪ ጣይታ፣ ጣይታ ጭልኻ? ጭልኻ እዎ፣ መስለኒ። ይተርፈን፣ ንእሽተን እዎ፣ ንእሽተን ልጥ ይቀርየን እሞ፣ ምልእቲ እንጀራ ዘይኮነት እዎ፣ ማለት እዩ። እዎ፣ ምልእቲ እታ እንጀራ መኻስሲ ዘይኮነት ትተርፈን እሞ፣ ካብ በቃ። ዘትርፋ ኢለን ስንክታ። እዎ፣ ዝኮነ ጭልኻ? ጭልኻ። ጭልኻ እያ ትበሃል? እዎ። ምንጣሮ ትበሃል። ኣዎ፣ ምንጣሮ። ይባላል። እሳ ገምታ ናዛ። ኣዎ፣ ኣይኮነትን። ምንጣሮ። ምንጣሮ ይገርም። እሺ። ቦዳ። ቦዳ ኸ? ቦዳ? ጨለ፣ ቦዳ፣ ቦዳ፣ ቦዳ። ቦዳ። ዋው። ቦዳ ማለት ማ ሳዕሪ፣ እክብ ዝበለ ሳዕሪ ኮይኑ፣ ኣሃ። ያው ኣብ መስከረም ወይ ኣብ ጥቅምቲ ከባቢ፣ ኣብ ሕዳር ከባቢ ሳዕሪ በቃ ዘይስገር ጣሻ፣ ናይ ሳዕሪ ጣሻ ኮይኑስ ቦዳ ይበሃል እሱ። ቦዳ። እዚ ቦዳ እስከ ሓልፍ ኣልጅጋ ይበሃል ብናትና። ሓደ ሓደ ግዜ ሕጂ እዞም ቃላት እዚኦም እንታይ መስለካ? ኣብ ኩሉ ቦታ ላይ ክሰርሑ ይኽእሉ እዮም። ኢቭን ኣብ ምዕራብ ትግራይ ኮይኖም፣ ኣብ ወልቃይት ኮይኖም ኣብ ኩሉ ቦታ ላይ ክሰርሑ ይኽእሉ እዮም። ኣይሰርሑ። ሕጂ ኣብታ ዝዓበኹላ ጣብያ ንጥቀመለን። ኣብቲ ሓደ ጣብያ ስግር ተልካ እውን ምናልባት ይፈላለ። ክሰርሑ ይኽእሉ እዮም። እሺ፣ ሓንቲ ከዓ ክሓተካ ናይ መወዳእታ ናይ የለ፣ ዋ፣ ወልቃይት ናይ መወዳእታ ኢልካ እኮ። ኦ፣ ናይ መወዳእታ፣ ናይ መወዳእታ መወዳእታ እሺ። ናይ መወዳእታ መወዳእታ እሺ ክሓተካ። ቶሎማን። ቶሎማን፣ በቃ ጅግና ሰብኣይ። ግምት ግን። እስቲ ኣብነት። ቶሎማን። እወይ፣ እዛ ቆልዓ እዚኣ እኮ ቶሎማን እኮ እያ። በላሕ እያ። ንፍዕቲ እያ። ባህሪ። ባህርያታ። በቃ ለባም እያ። ደራቕ ማለት እዩ። ደራቕ። እሳት ሓዊ። ቶሎማን። ቶሎማን። ዋ። እዚኣ። ይኣምኑለይ። የቐንየለይ በርሺ። የቐንየለይ ኣነ በርሺ። ስለ ካብ ራእይ ኣምፂእኻ ቃላት ሓደ ሓደ ክሕዝ ስለ ዝገበርካ፣ ከምዚ እውን ቀፃሊ እውን ኣብ ወልቃይት እውን ኣለዉ ኣምፀልካ እየ። በቃ። ንስኻ እውን ካብ ራእይ ኣምፂእኻ ትሓተኒ። ብጣዕሚ ደስ በሃሊ። የቐንየለይ። ያለሽና ኩራስ ተኸታተልትና፣ ልማዕ ዝፀንሕና ፕሮግራም እዚ ይመስል ፀንሑ። ንሳትኩም እስኪ ከመይ ኣግንኹሞ ክውስኽ ድነዎ፣ ንውስኽ ክቕነስ ዝግብኦ ለ፣ ቀንሱ ወልናና፣ ፕሮግራምና ግን ኣጠናኽራ ንቕፅሎ ኢና። ልማዕ ዝፀንሕና ፕሮግራም እዚ ይመስል ፀንሑ። የቐንየልና።